ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ድማ ብደረጃ ዓለም ብዙሕ ዜናታት እዩ ዘሎ። ገለ ካብኡ ኣገዳስነት ዘለዎ እዩ ዝበልክዎ ሒዘ ቀሪበ ኣለኹ። ሎሚ ንርእዮ ኣርእስቲ ብዓብዩ ማእከላይ ምብራቕ ብደረጃ ናይ ሱፐር ፓወርስ መቃለሲ ቦታ ኮይኑ ኣሎ። እቶም ሓያላት ዝበሃሉ ብፍላይ ድማ ኣሜሪካን መሻርኽታን ኣብ ማእከላይ ምብራቕ ዘተ ሰላም ወይ ከዓ ምቁራፅ ናይ ተኹሲ ክጉስጉስ ኢሉ ዝዘውር ዘሎ ወይ ከዓ መበል ሓምሻይ ግዜኡ ጉዕዞ ዝገብር ዘሎ ኣንቶኒ ብሊንከን እንታይ እንታይ ዕላማታት ሒዙ ተበጊሱ ኣሎ ወይ እንታይ ክገብር ይኽእል ክንርኢ ኢና። ሓደ ኣገራሚ ኩነታት እውን ኣሎ። ኣብ UN ክልቲኦም ኣሜሪካን ራሽያን ኣገባብ ኣሰሓሕቦምን ራሽያ ብፍላይ ንኣሜሪካ ክሳዕ ክንደይ ስኩዊዝ ትገብራ ከም ዘላ ክንርኢ ኢና። እዚ ድማ ኣሜሪካ ኩሉ እቲ ዝግበር ዘሎ ንኽሽፍኖ ሽግር የጋጥማ ከም ዘሎ፣ ምኽንያቱ ኣብ ቅድሚ ዓለምን ኣብ ቅድሚ ሶሻል ሚድያን ስለ ዝግበር ዘሎ ከቢድ እናኾነ ይመፅእ ኣሎ። ሓደ ዓብዪ ጋዜጠኛ ናይ ኣሜሪካ ናብ ራሻ ብምኻዱ ኢንተርቪው ክገብር ንፑቲን ድዩ ንምንታይ ኣይተፈልጠን፣ ሚድያ ናይ ኣሜሪካ ኣብ ፅላለ በፂሑ ከም ዘሎ፣ እዚ ከዓ ዘገርም እዩ። ከምዚ ክንሪኦ ኢና ክሳዕ ክንደይ ጫውጫው ኣቢልዎም ኣሎ። እንታይ እቲ ዕላማ ናይቲ ምኻድ፣ እንታይ ስለ ዝበለ ወይ እንታይ ዓይነት ኣካይዳ ስለ ዝነበሮ እዩ ክንርኢ ኢና። ከምኡውን ብዛዕባ ፑቲን ናብ ቱርኪ ክኸይድ እዩ ዝብል ወረ እውን ኣሎ። ስለዚ ዝተፈላለየ ኣርእስታት ክህልወና እዩ። ኣብ መጀመርያ እዚ ኩነታት በዚ ክንጅምር ክንፍትን ኢና። Let's start with the what's going on right now። ከም ወትሩ ላይክ ግበሩ፣ ሰፖርት ግበሩ። ንኩልና ገለ ክምህረና ክሕግዘና ዝኽእል ኣብ ከባቢና ዘጋጥም ዘሎ ኩነታት ክንርኢ ኢና። And I hope ካብዚ ክንምሃር ናትኩም ሰፖርት ሓጋዚ እዩ። ናይ እንግሊሽ ቪድዮታት ናተይ ዘውርዶ ኣብቲ ድራር ፎር ኣፍሪካ ዝብል ኬድኩም ክትርእይዎ ትኽእሉ። ናይ ዩቱብ ቻነል እዩ ንሱ፣ ካልእ ናይ ንእሽተይ ቻነል እዩ። So ሕጂ ብዚኣ ክንጅምር ኢና። መጀመርያ what's going on around the world. Let's listen now. Let's now look at the wider war in West Asia. Late on Sunday, an American base in eastern Syria was attacked by drones. The training ground of the Al Omar base came under fire. Six US allied Kurdish fighters have been killed. No American troops were harmed. Who carried out that attack is the question. So ኣብዚ ኣብ ፖለቲካ ቲት ፎር ታት ትብልዎ፣ በቃ ናይ ሓይልኻ ምፅብራቕ፣ ስፔሻሊ ኣብ መንጎ ኢራንን ኣብ መንጎ ኣሜሪካን፣ ቀጥታዊ ውግእ ዘይኮነ ናይ ፕሮክሲ ውግእ። እዚ ድማ ብኢራን ዝድገፉ ምልሻታት እዮም ዝብልዎ እዚ ሜይንስትሪም ሚድያ። ብዓብዩ እንታይ ክንርኢ ኢና ኣብዚ ቪድዮ ብድሕሪት፣ ሚድያ ናይ ዓለም CNN ድዩ ኒውዮርከር ታይምስ ድዩ ኩላቶም ከመይ ኢሎም ይሞቱ ከም ዘለዉ፣ ክንደይ ጋዜጠኛታት ከም ዝሰጉጉ ዘለውን እንታይ ዓይነት እዚ ሜይንስትሪም ሚድያ ዝበሃል ሓሶቱን እቲ ሸፈጥ ናቱን ዓለም ስለ ዝፈለጠቶ ዝሰምዖ ስለ ዝሰኣነ ከመይ ኢሉ ይመውት ኣሎ። ሓደ ኣገዳሲ ሪፖርት ወፂኡ ኣሎ፣ እሱ ክንርኢ ኢና። ስለዚ ሜይንስትሪም ሚድያ is in a deep trouble ክንርኢ ኢና። So ሕጂ ኣብዚ ዝግበር ዘሎ ገለ ክፋል መን ምስ መን እዩ ዝህረም ዘሎ፣ መን እዩ ዝሃርም ዘሎ፣ መን እዩ ሕነ ዝፈዲ ዘሎ ክንርኢ እስከ። The Islamic Resistance in Iraq has claimed responsibility. The umbrella group of Iran-backed militias released a video, in fact. The clip showed the fighters launching a drone from an unspecified location. The drone attack came in response to what happened over the weekend. The US and the UK launched a wave of strikes on Iran-backed targets. Here's a timeline. On Sunday, the US struck a land attack cruise missile. So እቲ መጥቃዕቲ ካብ ሰንበት ኣቢሉ ምስ ጀመረ እዩ። ግብረ መልሲ ኢላ ምስ ጀመረት፣ ኣብ ኢራቅ፣ ኣብ ሱርያ መጥቃዕቲ ተኻይዱ፣ ብምቕፃል ኣብ የመን ክልተ ግዜ ዝተፈላለየ መጥቃዕትን ዕላማታት። እዚ ድማ እቲ ቀንዲ ዕላማ ኣሜሪካ ወይ ዋይት ሃውስ ከም ዝብሎ ዘሎ ወታደራዊ ዓቕሚ ወይ ከዓ ኬፓብሊቲ ናይቶም ግብረ ሽበራውያን ሓይልታት ዝብልዎም ዘለዉ ናቶም ወታደራዊ ዓቕምን ናይ ምጥቃዕ ግብረ መልሲ ናይ ምሃብ ዓቕሞምን ንምድኻም እዩ ዝበሃል፣ ግን ክሳብ ሕጂ ክረአ ዘይተኻእለ ኣብ ዝሓለፈ 20 ዓመት፣ 25 ዓመት ኦልሬዲ ኣሜሪካ ክትመሃረሉ ዘይከኣለት ነጥቢ ብተደጋጋሚ ትፍፅሞ ዘሎ ጌጋ እዩ። ጌጋ ግን ኣይኮነን። ካልእ ቪድዮ ገይረልኩም ነይረ። ጌጋ ኣይኮነን፣ እዚ ስትራተጂ እዩ። ምክንያቱ እቲ ውግእ ክጅምር ከሎ፣ ዕግርግር ክቕፅል ከሎ ኣብቲ ዞባ እንታይ ኢና ኢልና? ናይ ኣሜሪካ ናይ ወታደራዊ ሓይሊ ካምፓኒታት እቲ ዝበለፀ ቢዝነስ ዝገብራሉ እዩ። ልክዕ ከምዚ ሕማቕ ኣብነት እዩ፣ ግን ኣነ ኣብ ዓዲ ኣጓዱ ስለ ዝዓበኹ ሓደ ሰብ ልኢኽካ ነቲ ኣጓዱ ሲ ተቃፅሎም መሽዑ ቃንጫ ትሸይጥ። ከማይ እታ ቢዝነስ ኮይና ዘላ። ሓዊ ትውልዕ፣ ነቲ ሓዊ መወልዒ፣ ምክንያቱ ውግእ እንተጀሚሩ ኩለን ሃገራት ኣፅዋር የድልየን እዩ። ነቲ ኣፅዋር ድማ ትሸይጥ። ውግእ እንተዘየለ ድማ ነፅዋር ዝገዝኦ ሰብ ክህሉ ኣይኮነን፣ ወይ ከዓ ሓንሳብ ምስ ገዝኡ ተመላሊሶም ክገዝእሉ ዝግደዱ ምክንያት ክህልዎም ኣይኮነን። ስለዚ እቲ ውግእ ምግባር ምፍጣር ስትራተጂ ምዃኑ ክንፈልጥ ኣለና። ንሰላም ከምፅኡ ረብሓ ከም ዘይብሎም። And four anti-ship missiles in Yemen. It claims that the Houthis were prepared to launch against American ships in the Red Sea. On Saturday, American and British warplanes, along with six allied Videos, I spoke about American imperialism and neocolonialism, and I received questions like, "But Gevorg, what could have the United States done but strike these targets in Syria and Iraq?" See, there are different types of colonization, one of which is here. Some brains are colonized and So, really, ሱርያዊ እዚ ወዲ ብዙሕ ግዜ ተሪር ዘረባ እዩ ዝዛረብ። ብዙሕ ግዜ ኣሜሪካ ዝኾነ ከምዚ ግብረ ከምዚ ነገር ኣጋጢሙ ከምዚ ከምዚ ኢሎም ብሚድያ ፕሮፓጋንዳ ክገብሩ ምስ ጸንሑ ድሕሪኡ መጥቃዕቲ ይገብሩ። ዓብዪ ኢንፍሉወንሰር ስለ ዝኾነ እሞ እንታይ ክትገብር ነይሩ ኣሜሪካ ገለገለ ክብልዎ ከለዉ እንታይ ማለት እዩ? እንታይ ክገብሩ ኣለዎም? ገለ ገለ ክፋል ህዝቢ ሱርያ ወይ ከዓ ካልእ ህዝቢ ናይዚ ኣፍሪቃ ወይ ገለ ኣብ ርእሱ እቲ መግዛእቲ ኣብ ርእሱ ስለ ዘሎ እንታይ ከም ዝዛረብን እንታይ ከም ዝሓስብን ኣሜሪካ ከም መድሓኒት ወይ ከዓ ኤውሮጳውያን ሃገራት ከም ዘድሕንዎ ገይሩ እዩ ዝሓስብ። እቲ ዝዓበየ ጸገም ድማ ኣብኡ እዩ ዘሎ። እዚአን ሃገራት እዚኣተን ዘድሓንዎ ሃገር የለን፣ እንትርፎ መመሊሶም ኣብታ ኸይላ ኣእትዮም ነቲ ሃብቲ ኸዓ መመንዛዕቲ ዘይኮይኑ፣ ነዚኣ ጉዳይ እዚኣ ክንዲ ፕሬዚደንት ኢሳያስ ጽቡቅ ገይሩ ዝገልጻ የለን። ስለዚ ብዙሕ ግዜ ክኸጥፋላ ኣይኮንኩን። ንዑ ብዛዕባ ዞባና ዝምልከት ቪድዮ ከምጽእ ስለ ዝኾንኩ ድሓር። And they cannot fathom the fact that there are root causes for this problem. For example, in 2003, the US illegally invaded Iraq, occupied it, and now in 2024, the Iraqi government is telling the American troops to leave the country, but still American troops are stationed there. In Syria, in 2011, the US waged a regime change war against the country, just like they did with Libya, and removed and murdered Gaddafi. So እንታይ ዝብል ዘሎ? ታሪኽ ጽቡቅ ጌርና ስለ ደይንመሃር፣ ንታሪኽ ነንብቦ እንዲና፣ ግን እቲ ሌሰንስ ናቱ ጽቡቅ ጌርና ስለ ደይንወስዶ ዘጋጥም ጸገም ይብል ኣሎ። ኣብ 2003 ኢራቅ ኣቶሚካዊ ኣጽዋር ኣለዋ፣ ሓደገኛ ሃገር እያ ተባሂላ ተወሪራ። እታ ሃገር ከመይ ዝነበረት ጥዋዕዋዕ ኣቢሎማ የዕንዮማ። ክሳብ ሕጂ ድማ 21 ዓመት ኣብቲ ዓዲ ኣለዉ። ካብቲ ዓዲ ውፁልና እንተበሎም ኣብ ዝሓለፈ ዓመት ኣብ መወዳእታ ክሳብ ኦክቶበር ብተደጋጋሚ እቲ ምምሕዳር ናይቲ መንግስቲ ውፁልና፣ ጉዳይና ባዕልና ክንገብሮ ኢና፣ ፀገምና ባዕልና ክንፈትሕ ኢና እንተበልዎም፣ ኖ ኖ፣ ኣይትኽእልዎን ኢኹም፣ ኣይትኽእልዎን ኢኹም ፀገም ይብሉኻ። ፀገም ንሳቶም ስለ ዝኾኑ ይብለኩም ኣሎ። እቲ ፀገም ንሳቶም እዮም፣ መፍትሒ ይኮኑ ንሳቶም፣ ንሶም እዮም እቶም ፀገም። ተመሳሳሊ ኣብ ሶማል ሎሚ ከምኡ እዩ ዘሎ። ሶማል ነቲ ዓቃብ ሰላም ናይ ኣፍሪቃ ውፁልና እዩ ዝብሎም ዘሎ። ቢካዝ እቲ ፀገም እቲ ባዕልና ክንፈትሖ ንኽእል ኢና ኣብ ጉዳይና ዘሎ። እሳቶም ኣብቲ ቦታ እቲ ኩሉ ግዜ ነቲ ሓዊ ከም ዝቕፅል ዝገብርዎ። ኣብ ፈረንሳ እዚ ኩሉ ሳሕል ኤርያ ዝበሃል ሃገራት ኣብ በዓል ማሊ ዶ ገለ ዶ ግብረ ሽበራዊ ሓይሊ መን ፈጢርዎ? እዚ ግብረ ሽበራዊ ሓይሊ መንግስቲ እቶም ፀዓዱ እዮም ዝፈጥርዎም። ንዖም ፈጢሮም ንዖም ክንከላኸለልኩም ኢና ኢሎም መፂኦም ድራማ ገይሮም ቀንዲ ድማ ናብቲ ፀጋታት ዘለዎ ከባቢ እቲ ከምኡ ዘጋጥም። So ዲሞክራቲክ ሪፓብሊክ ኮንጎ እንተኸይድካ ተመሳሳሊ ኩለን እተን ፀጋታት ዘለወን ዕድል እንድሕር ሂብካዮም ከምኣ ገይሮም ንዓኻ ኣብ ሓዊ ጠቢሶም ክንረድኣካ ንመፅእ ኣለና ኢሎም ዝዓስተኸ ረድኤት እኽሊ ኣምፂኦምልካ ነቲ ፀጋታትካ ጓሕጒሖም ይወስዱ። እዚ ድማ ከም ዓብዪ ፀጋ እዩ ዝቁፀር። ብብዙሓት ነገራት ከም ረዳእቲ ከም ጠቐምቲ እዮም ዝግፀሉ። ከምዚ ንክቁፀሩ ከ መን እዩ ዝገብረልካ? እቲ ሚድያ፣ እቲ መደንቆር ዝኾነ ሚድያ ናቶም ነቲ ሰብ ፕሮፓጋንዳ ገይሩ ከም ዝረድእዎ ዘለዉ ዓብዪ ድራማታት ይሰርሑ ኣብኡ። And then በቃ እቲ ኩሉ ናቶም ፀለባት ምስቲ ህዝቢ ኮይኖም ንዑ ዝመስል ክዳን ገይሮም ገለ ገብሩ እቲ ቲያትር ይስራሕ ማለት እዩ። ስለዚ ብከምዚ እቲ ጌም ንነዊሕ ዓመታት ኣገልጊሉ ስቲል ሕጂ እውን ክቕፅል እዩ ብዙሕ ሰብ ስለ ዝኣምኖም ዘሎ። ሕጂ ግን I think መወዳእትኦም ዝኣኸለ ይመስል። ብፍላይ እቲ ሚድያ፣ እቲ ሚድያ እንተመይቱ ድማ ካልእ ፅልዋ ክህልዎም ኣይክእልን እዩ። ብሓይሊ መፂኦም ብብረት ተደየቢሎም ኣታሊሎም ንዓመታት ዝተጠቀምሉ ታክቲክ ክሰርሕ ኣይክእልን። And in 2017, they sent occupation troops to Syria, to my country, against the will of the Syrian people and against the will of the Syrian government. And now in 2024, the Syrian government is telling the Americans to leave the country. And they're asking them, "What are you doing here? You're stationed on the borders between Syria, Iraq, and Jordan in Al Tanf border crossing, where the American troops came under attack to block my trade route with the regional countries and isolate me with the regional countries. And two, you're stationed near the oil fields, of course." እቲ ዘገርም ድማ እዚ እዩ። ሱርያዊ እሱ ናብታ ሃገር ብዘይ ፍቓድ ናይቲ ሃገር እዮም ኣትዮም። ካብታ ሃገር ብዘይ ፍቓድ ኣትዮም ጥራይ ዘይኮነስ ካብታ ሃገር ክወፁ እውን ኣይደልዩን እዮም። ሕጂ እውን ኣብቲ ዶባት ናይቲ ምስ ጆርዳን ዘሎ ቀንዲ ግን ኣበይ ቦታ እዮም ዘለዉ? እቲ ነዳዲ ዘለዎ ክፋል ናይ ሱርያ ኣብኡ እዮም ዘለዉ። እሶም ነቲ ነዳዲ ዘለዎ ቦታ ሒዞም ኣለዉ። ስለምንታይ ሒዞም ኣለዉ? ነቲ ነዳዲ ክወስድዎ ስለ ዝደልዩ። እዚ ድማ ናይ ኣሜሪካ ዓበይቲ ዲፕሎማት ኤክስፖዝ ዝገበርዎ ሓቂ እዩ። ስለዚ እዚ ይመስል እቲ ሪያሊቲ። ነዚ ገይሮም እዚ ከምዚ ኢሉ ከሎ ነዚ ንምሽፋን ዝግበር ዘሎ ዲፕሎማሲ ክንርኢ ኢና ሕጂ። ምክንያቱ ዓብዪ ዲፕሎማቲክ ሚሽን ተባሂሉ እቲ ቶፕ ዲፕሎማት ናይ ኣሜሪካ ኣንቶኒ ብሊንከን ናብቲ ዞባ ይዘውር ኣሎ። እንታይ እቲ ዕላማ? እንታይ ክሃርም ይደሊ ኣሎ ኣብዚ እዋን እዚ? እስከ ንስማዕ። Yet another effort to bring calm to the Middle East. U.S. Secretary of State Antony Blinken has arrived in the hope of securing a ceasefire between Israel and Hamas. This is his fifth trip to the region since the Hamas terror attacks of October 7. Blinken is in Saudi Arabia and is also stopping in Egypt, Qatar, and Israel. The proposed deal would allow the phased release of Israeli hostages in exchange for Palestinian prisoners. So ከምዚ ትሪእዎ ዘለኹም መበል ሓምሻይ ግዜ ካብ ወርሒ 10 ኢና ንዛረብ ዘለና። ኦልሬዲ ኣብ ኣርባዕተ ግዜ ሓሙሽተ ግዜ ኣብ ውሽጢ 5 ዓመት ከማን ሓንቲ ግዜ ኣይበፅሐን እዩ። ብዙሓት ሃገራት ተረዲኹም ኣለኹም። ኣብ ውሽጢ 2-3 ወርሒ ዝኸውን ግዜ ክንድዚ ዝበፅሕ ዲፕሎማቲክ ሚሽንስ እንታይ እዩ ከም ዘግብሮም ዘሎ? እቲ ዕላማ ናቶም ንፁር ስለ ዘይኮነ፣ ማለት ንእስራኤል ክከላኸሉላ ዳ እምበር ብኣፎም ዝዛረብዎ ሰላም ከስፍኑ ኣብቲ ቦታ እዮም ዝብሉ። ግን ዝኾነ ሰብ ንእስራኤል ኣንፃር እስራኤል ዝኾነ ውዳበታት ንኸይገብር ልክዕ ከምዚ እስራኤል በልዎም ጥራይ ንሕና ካልእ ዘራይ ወይ ዝከላኸል ከይመፅእ ወይ ዓለም ጠጠው በሉ ከይብሉ ክንከላኸለልኩም ኢና ዝዓይነቱ እዩ። እዚ ከምዚ ኢሉ እናሃለወ ከሎ ክምለሳ እዩ ነዛ ሪፖርት እዚኣ። ኣብ UN ራሻ ብተደጋጋሚ ንኣሜሪካ ተቃልዓን ተጋልፃን ኣላ። እስከ ንእሽተይ ነዚኣ ንስማዕ ክምለሳ እዩ ነዛ ሪፖርት ናቱ። ኦኬ፣ ስታክ ገይራ ኣላ ክምለሳ እዩ። Blinken also wants to prevent further regional escalation of the conflict. The U.S. has retaliated against attacks on its forces with airstrikes on Houthi rebels in Yemen and other militias backed by Iran. DW correspondent Ben Fajzullin is in Jerusalem. He told us earlier what's at stake for Blinken with this visit. Yeah, quite a lot at stake, all right, Sarah, you can say that. You can say that. First of all, there's the worry about regional spread. I mean, already this is escalating, and we're receiving reports through of So ብሓፈሻ እቲ ዝዓበየ ዕላማ ናቱ እቲ ባእሲ ኣብ እስራኤል ኣብ ቐዛ ዘሎ ናብ ካልእ ዞባታት ከየስፋሕፍሕ ዝተረፈ የለን እኮ። እቲ ሚድያ ክዕፍኖ ስለ ዝፍትን ዘሎ ንሊብያ ነቲ ሑቲ ዘለዎ ቦታ ቃልቃል ኣቢሎም ኣለዉ። ክንደይ ግዜ ደብዲቦም ኣለዉ ብዓበይቲ ሚሳይላትን ብነፈርትን። ኣብ ኢራቅ ከምኡ ገይሮም ንብል ኣለና፣ ኣብ ሱርያ ከምኡ ገይሮም ንብል ኣለና፣ ኣብ ኢራን ኣጥቂዖም እዮም ቅድሚ ሕጂ። ስለዚ እቲ መጥቃዕትን እቲ ምድብዳብን ኣብ ሊባኖስ ደብዲቦም እዮም። ስለዚ ኣብ ኩሉ ቦታታት ተደብዲቡ እዩ። እቲ ክግበር ዝኽእል ይግበር ኣሎ። ካብዚ ንላዕሊ ነቲ ዘሎ ኩነታት ክዕፍንዎ ስለ ዝፍትኑ ዘለዉ እምበር ኣብ ውግእ እዩ ዘሎ ኦልሬዲ እቲ ዞባ። Reprisal attacks in Syria on a US-backed Kurdish group, with some deaths reported there in a deadly drone attack. That's in response to the attacks that the US and the UK have launched. There have been US deaths, the first US deaths in this conflict, as you know, which sparked this response, and the US saying this is just going to be the beginning. Saudi Arabia, there's a lot at stake for that nation. It wants to normalize relations with Israel, and that would be in return for some sort of security pact. So እቲ ዘገርም ረይዎ ሕጂ ናብ ስዑድያ ክኸዱ ከለዉ ነቲ ኩነታት ንምፍታሕ እውን ኣይኮነን ብዓብዩ። ምክንያቱ ንስዑዲ ዓረብ ምስ እስራኤል ዝምድና ጀሚራቶ ኣብ ፅቡቅ ደረጃ በፂሑ ዝነበረት ዝምድና ትቕፅልዎ ዲኹም ኣይትቕፅልዎን ይብልዎም ኣለዉ። ክንቅፅሎ ኢና እንድሕር ኢሎሞም ምናልባት እቲ ፕላን ዝዝረብ ዘሎ ማለት እዩ። ሕራይ ክንቅፅሎ እንደሊ ኢና፣ ግን እቲ ኩነታት ክንቅፅሎ እንድሕር ኮይንና ኣብ ኩነታት ናይ ቃዛ ገለ መዕለቢ ክረክብ ኣለዎ እንድሕር ኢሎሞም ናብ እስራኤል ከይዶም ነቲ ኩነታት ተኹሲ ጠጠው ኣብሉ፣ ምስ ስዑድያ ዘሎ ዝምድና ድማ ክንኣልየልኩም ኢና ክንዕርየልኩም ኢና ክብልዎም እዮም። ሽዑ ንስዑድያ ተገይሩሎ ኢሎም ካብ ብሪክስ ከም ትወፅእ ክገብሩ ክፍትኑ እዮም። ስዑድያ ድሕሪ ክንደይ ድሕርሕር ብድሕሪ መጋረጃ ኣብ ብሪክስ ኣባልነታ ኣረጋጊፃ ኣብ ኣኼባ ተሳቲፋ ነይራ። ስለዚ እቲ ሓደ ካብቲ ነቲ ኣብ ብሪክስ ንክትኣቱ ሕራይ ኢላ ከተብቅዕ ሰንከልከል ትብሎ ዝነበረት ድሕሪ መጋረጃ እቲ ምስ ኣሜሪካ ዝካየድ ዝነበረ ዲፕሎማሲ ምዃኑ ብዙሕ ፀቕጢ ከም ዝነበረ እቲ ሃገር እዩ ዝንገር ዘሎ። እቲ ኩነታት ግን ከምዚ ንሪኦ ዘለና እቶም ኢማራት ምሉእ ብምሉእ ቀልጢፎም እዮም ወሲኖም። ድሮ ለንቀነ እውን ዓበይቲ ስጉምትታት ወሲዶም ኣለዉ ፀረ ኣሜሪካ። I think ኣሜሪካ ዕድል ስለ ዘይረኸበት እምበር ምናልባት ብገለ ክጥምቶም ከም ዝኾነት ፍሉጥ እዩ። ምክንያቱ ለንቀነ ምስ ቻይና ብባጤሮኦም ንግዲ እናቐፀልዎ ይኸዱ ኣለዉ፣ ምስ ራሽያ እውን ብባጤራ ናቶም። ስለዚ ነቲ ዶላር ገዲፎም ናብ ካልእ ይኸዱ ኣለዉ። እቲ ነዳዲ ናቶም ብዶላር ዘይኮነስ ብካልእ ባጤራታት ክነግዱ ጀሚሮም ኣለዉ። እዚ ድማ ነቲ ዶላር ናይ ኣሜሪካ እቲ ዝዓበየ ሓደጋን እቲ ዝዓበየ ፀገምን እዩ። ሰዳም ሁሴን ሓደ ካብቲ ፈታዊ ኣሜሪካ ትፈትዎን ትሕግዞን ዝነበረት መራሒ ነይሩ። ነዳዲ ናቱ ብዩሮ ክሸጦ ምስ ወሰነ እዩ እቲ ሞትን ጥፍኣትን ናቱ ተገይሩ። ስለዚ ምናልባት ንኢማራት ከጥፍዋ እዮም ኣይብለኩም እየ፣ ግን ነቲ ኩነት ሃጓፍ ተጠቂሞም ብዙሕ ስጉምቲ እዮም ዝገብሩ ዘለዉ። But ምስ ግዜ ክንሪኦ ኢና ናበይ ክምዕብል እዩ። From the US. And then, of course, you've got the security and safety of some 1 million Palestinian civilians all crammed into Rafah right now. The problem being with them being crammed into that region is that Israel is threatening to move in there. It's already launched strikes with scores dying overnight on the outskirts of Rafah. Whether or not this military operation pushes further into Rafah is the big question. ዓለምና ሓደ ዘስካሕክሕ ኩነታት ኣብ ቃዛ ትርኢ ኣላ። እቲ ሰብ ኣዝዩ ተጨፍሊቑ ጥራይ ከይከውን መመሊሱ እቲ ከተማ ዳርጋ ዝዓበየ ክፋሉ እቲ ቃዛ ዝበሃል ብምሉእ ዝበዝሐ ክፋሉ ዓንዩ፣ ረድኤት ከም ዝግባእ ይኣቱ የለን። ሕሉፍ ሓሊፍዎም ነቲ ረድኤት ዝህብ ዝነበረ ትካል እውን ስለምንታይ ንእስራኤል ኣብ International Court of Justice ከሲስኩማ ተባሂሉ ነቲ ሓገዝ ናይ መግቢ ዝህባ ዝነበራ ሃገራት ኩላተን ጠጠው ኣቢለንኦ፣ ኣሜሪካን ኤውሮጳን። ናይ ብሓቂ ዘሕዝን ኩነታት እዩ። ካብ ከባቢ ኣሽሓት ሰራሕተኛ ናይቲ ትካል ዝነበሩ ሸውዓተ ሰራሕተኛ ምስ ሓማስ ዝደናገፁ ነይሮም ተባሂሉ እቲ ሓገዝ ጠጠው ከም ዝበሃል ተገይሩ። But I think it is very, very sad እቲ situation ንሪኦ ዘለና። ግን ደሓን ሕጂ ኣብ UN እንታይ ይግበር ኣሎ ንእሽተይ ክንርኢ ኢና። And this is ሓደ revelation ወይ ከዓ ግሉፅነት ናይቲ ሓቂ እዩ። Russia called the meeting of the Security Council, saying U.S. airstrikes in Syria and Iraq over the weekend risk escalating war throughout the Middle East, a threat to international peace and security. Последние события подтверждают, Соединённые Recent events confirm that the US is not looking for or has never sought a solution to the problems in the region. But the እንታይ ዝብል ዘሎ? ኣሜሪካ ትገብሮ ዘላ መጥቃዕቲ ኣብ ኢራቕን ኣብ ሱርያን፣ ከምኡውን ኣብ ካልእ ግዜ ድማ ፑቲን ባዕሉ እውን ኢልዎ ነይሩ፣ እታ ብሊብያ ኣብ የመን ትገብሮ ዘላ፣ ኣሜሪካ ብከምዚ መንገዲ ሰላም ኣምፂኣ ኣይትፈልጥን እያ። ካብ ታሪክ ክንምሃር ስለ ዘይንደሊ እምበር፣ ኣሜሪካ ትገብሮ ዘላ ንውሽጣዊ ፖለቲካ ናታ፣ ንረብሓ ናታ እምበር ሰላም ከተምፅእ ኢላ ኣይኮነትን። ስለዚ እዚ ዝግበር ዘሎ ኩነታት ሰላም ዘይኮነ፣ ነቲ ኩነታት ናብ ዝበኣሰ ጥርዚ ከብፅሖ ዝኽእል ምዃኑ ክንፈልጥ ኣለና። U.S. accused Russia of calling the meeting under false pretenses. The actions U.S. forces took on February 2 are necessary and proportionate, consistent with international law, and in exercise of the United States' inherent right to self-defense. The U.S. bombed So እንታይ እዮም ዝብሉ ዘለዉ? ኣሜሪካ ዝገበረቶ ኩሉ ሕጋዊ ምዃኑ፣ መሰላ ምዃኑ፣ ነብሳ ክትከላኸል መሰላ ከም ምዃኑ እዮም ዝገልፁ ዘለዉ። ከም ትሪእዎ ዘለኹም እቲ ኣብ ቃዛ ዘሎ ዕንወት ወይ ድማ ኣብ ካልእ ሃገራት ዝገብርዎ ዘለዉ ዕንወት ድማ ሓደ ብዙሕ ብዙሕ ሽግር ክፈጥር ዝኽእል ምዃኑ። ሕጂ ሓንቲ ኣብቲ ኢንትሮዳክሽን ዘይገለፅኩልኩም ኣገዳሲት ቪድዮ ሼር ክገብር እየ። እዛ ቪድዮ እዚኣ እንታይ እያ? እዞም ብነፋሪት መገሻ ትገብሩ ሓደ ካብቲ ኩሉ ሰብ ከስተውዕለሉን ክፈልጦ ዘለዎን ኣርእስቲ ኢና ክንርኢ። ናይ ኣሜሪካ ቦይንግ ትበሃል ነፈርቲ ተፍሪ ትካል ዓቢ ጸገም ኣጋጢምዋ ኣሎ። እንታይ እቲ ጸገም? Listen carefully, this is very important. What does Boeing's fall mean for the United States of America? Well, things are going from bad to worse for the American plane maker. It has discovered a new problem with the unfinished 737 jets now. What problem, you ask? Misdrilled holes in the plane's fuselage. Stan Deal, he is the chief executive of Boeing's So, እዛ ቦይንግ ትበሃል ናይ ኣሜሪካ ኩርዓት ናይ ኣሜሪካ እዮም ዝብሉ ኣሜሪካውያን። ስለዚ ሓንቲ ካብተን ዝበዝሓ ነፈርቲ ዝኩሉ ኤርላይን ናይ ኢትዮጵያ ዶ ናይ ገለ ዶ ክንብል ከለና ዝበዝሐ ኤርላይንስ ነፈርቲ ክልተ ካምፓኒ እየን ዘለዋ ኣብ ዓለም። ምናልባት ሕጂ ሳልሰይቲ ወይ ራብዐይቲ ትመፅእ ኣላ። እታ ዝዓበየት ካምፓኒ ናይ ኤርላይንስ ቦይንግ ናይ ኣሜሪካ እያ። ድሕሪያ ኤርባስ ናይ ኤሮፓ ሙሉእ ብሓደ ኮይኖም ዝገበርዎ ኤርባስ ዝበሃል ካምፓኒ ኣሎ። ሳልሳይ ናይ ቻይና ሕጂ ዝትንሳእ ኣሎ። ካልኦት እውን ናሽናሽ ኣለዉ እዮም፣ ግን እተን ዓበይቲ ዝበሃላ እዚአን እየን። ስለዚ እዚ ቦይንግ ዝበሃላ ነፈርቲ ፀገም ኣጋጢምወን ኣሎ። እዚ ድማ ክንደይ ግዜ ኣሜሪካ ብሚድያ ስለ ዝዕፍንዎ ዘለዉ እምበር ክንደይ ግዜ ሓደጋ ናይ ሰባት ዝገበራ እየን። ኣብዚ ቀረባ ዘጋጥም ዘሎ ኩነታት ግን ክንፈልጥ ክንክእል ኣለና፣ ጥንቃቐ ስለ ዘድልዮ። Commercial plane unit. In his memo to Boeing employees, Deal said, "The misdrilled holes are not an immediate flight safety issue." But is that really so? Let's just remind Boeing that in the past, its apparent non-issues have proven to be fatal and near fatal. On the 5th of January, a door panel of a Boeing 737 MAX blew out midair. And following that incident, MAX 9 jets were grounded in the US. Upon inspection, multiple loose parts were found. ኣብ ዝሓለፈ እዋን ሓደ ብራንድ ናይ ኣላስካ ኤርላይንስ ዝበሃል ነፋሪት ናይ እዞም ቦይንግ ዝኾነት ማለት እዩ፣ ኣብ ሰማይ ከላ ማዕጾ ናታ በሪሩ ኸይዱ። ኢማጅን ኣብ ነፋሪት ኣለኻ፣ ኣብ ሰማይ ከለኻ እቲ ማዕጾ ናታ ኤክስፕሎድ ገይሩ ካብታ ነፋሪት ተኣልዩ። This is very, very dangerous situation. ቅድሚ ሕጂ ኣብ ኢትዮጵያ ትዝክርዎ ተኮይንኩም 2019 ድዩ 18 ካብተን 737 ዝበሃላ ሓንቲ ብራንድ ናይዞም ቦይንግ ማለት እዩ፣ 130 ሰባት ድያ ሒዛ ከላ ኣብ ከባቢ ኣዲስ ኣበባ ወዲቓ፣ ኩሎም እቶም ሰባት መይቶም። ከምኡ እውን ተመሳሳሊ ኣብ ካልእ ግዜ ብዙሕ ግዜ እዘን ናይ ቦይንግ ነፈርቲ ብዙሕ ግዜ ሓደጋ ከጋጥመን ርኢና ኣለና። So እቲ ሚድያ ስለ ብዙሕ ሸፈነ ክቦ ቀልጢፉ ከም ዝርሳዕ ስለ ዝገብሮ ዘሎ፣ ናይ ቻይና ወይ ናይ ካልእ ሃገር ተትኸውን እዚኣ ቀደም ዕንዮማ ምሃለዉ ነይሮም በቲ ሚድያ ገይሮም። ምክንያቱ እቲ መልሓስ መብዛሕትኡ ሚድያ ናይ ኣሜሪካ ስለ ዝኾነ ነቲ ኣንጻር ኣሜሪካ ዝኾኑ ካምፓኒታት፣ ትዝክርዎ ተኮይንኩም እቲ ዋወይ ትበሃል ካምፓኒ ናይ ቴሌፎን ስለያዊ ሓበሬታ ኣለዋ ዶ ብላብላ ኢሎም ተወዳዳሪ ቴክኖሎጂ ልዕሊ ናይ ኣሜሪካ ስለ ዝነበራ ዝኾነ ጭብጢ ዘይብሎም ካብ ምሉእ ዓለም ከም ትጠፍእ ገይሮማ። This is what they do። ንናይ ካልኦት ሃገራት ክኸውን ከሎ ማይክሮፎናት ገይሮም ለይትን መዓልትን ብዛዕባኡ ተዛሪቦም ከም ትጠፍእ ይገብሩኻ። ናቶም ክኸውን ከሎ ግን ድርምስምስ ኢሎም ያትሩ። ሕጂ ግን እቲ ሚድያ ኣብ ኢዶም ስለ ዘየለ እቲ ዘረባ ኣብቲ ኮንቨርሴሽን ይቕጽል ኣሎ። On 737 MAX planes operated by United Airlines and Alaska. Here in India as well, a washer was missing from at least one MAX plane. Did Boeing ever ኢማጂን ከምዚ ኢላ እናነፈረት ከላ እቲ ማዕጾ ናይታ ነፋሪት በሪሩ ተሰይሩ ከይዱ ማለት እዩ። flag a missing washer as a flight safety issue? This American plane maker is guilty of prioritizing profit over safety, prioritizing shareholder returns over clients. It እቲ ዝዓበየ ዘሕዝን ክፋል ብብዙሕ ሰብ ዝዝረብ ዘሎ ድማ ንመኽሰብ ክብሉ ዝገበርዎ ስስዐ፣ ብሰንኪ ስስዐ ዓቢ ብራንድ ናይ ኣሜሪካ ይጠፍእ ኣሎ ዝብል ጽቡቕ ዝኾነ ኣርቲክል ኣብ ትዊተር ወሪዱ ነይሩ፣ ርእየ ነይረ። ስለዚ እንታይ ማለት እዩ? ስስዐ ገንዘብ ንመኽሰቦም ከዕብዩ ክብሉ ነቲ ኳሊቲ ናይቲ ፕሮዳክት እናጉደልዎ ይኸዱ። እዚ ድማ ብዙሕ ግዜ ዝተረኣየ ኩነታት እዩ። ኣብ ናይ ኣሜሪካ ጃየንት ኮርፖሬሽንስ ጥርዚ ይበጽሑ፣ እቲ ስስዐ ናይቲ መኽሰብ ሼርሆልደር ቫልዩ ወይ ከዓ ሪተርን ኣብቶም ሼርሆልደርስ ዝበለጸ ንክትገብር ከመይ ዝበላ ካምፓኒ፣ ገለ ካብተን ናይ ኣሜሪካ ኣይኮን ዝነበረት ካምፓኒ ጀነራል ኤሌክትሪክ፣ ቶማስ ኤዲሰን ዝመስረታ እያ መስለኒ። ጀነራል ኤሌክትሪክ ትብል ዓባይ ልዕሊ 100 ዓመት ዝነበራ ኣበይ ኣላ ሎሚ? ጠፊኣ። So እንታይ ማለት እዩ? ስስዐ ብዙሕ ግዜ ነዘን ዓበይቲ ካምፓኒታት ዓብይ ሓደጋ ከም ዘውርደለን ኢና ንርኢ ዘለና። never briefed its clients about the new MCAS system in the 737 MAX jets. What was the end result? In 2018, 189 people lost their lives in the Lion Air 737 MAX crash. And less than 6 months later, a MAX plane operated by Ethiopian Airlines went down, killing all 157 people on board. Airlines around the world are making notes as Boeing makes one safety blunder after another. This is Tim Clark. He's the president of Emirates. In a recent interview, Clark warned the plane maker is in the quote-unquote last chance saloon. Clark እዚ ትሪእዎ ዘለኹም CEO ናይ ፍላይ ኤሚሬትስ ናይ UAE ዓብዪ ኤርላይን ናይ ዓለምና እዩ። እንታይ ይብል ኣሎ? ቦይንግ በዚ ናይ መወዳእታ ዕድል እዩ ዘለዋ ሕጂ ኢሉ። ምክንያቱ እቲ ዝግበር ዘሎ ናይ ነፋሪት ፀገም ትፈልጥዎ ኢኹም። ዝኾነ ፀገም ተጋጢሙ ዝድሕን ሰብ የለን። ተዲኹም ኣለዎም። ስለዚ ማክሲማም ሴፍቲ፣ እቲ ዝለዓለ ሴፍቲ ተገይሩላ ክትከውን ኣለዋ። እንተኾነ እዚ ኩነታት እዚ ኣገይን ከምኡ ኢሉ መጠንቀቕታ ጥራይ ኣይኮነን ሂቡ ዘሎ። እንታይ ይገብር ኣሎ ስምዑ ሕጂ። highlighted how he has seen a progressive decline in Boeing's performance. He added that Emirates would be sending its own engineers to observe the production process of Boeing 777 jets. Emirates is one of Boeing's biggest customers. In November, So ካብ ምሕር ስክፍታ፣ እዚ ድማ ሃንደበት ሕጂ ዝመፀ ኣይኮነ፣ ነዊሕ ዓመታት ገይሮም ግዜ ብግዜ እቲ ፐርፎርማንስ ወይ ከዓ ውፅኢት ናይተን ነፈርቶም እናጎደለ እናጎደለ ይኸይድ ከም ዘሎ እዩ ዝነግር ዘሎ። ስለዚ ነቲ ከመይ ኢለን ይፈርያ፣ ብዙሓት ነፈርቲ ስለ ዘለዎም ካብ ቦይንግ እንታይ ይገብሩ ኣለዉ? ናቶም ኢንጂነርስ ከይዶም ነቲ ፕሮዳክሽን ክከታተልዎን ክርእይዎን መሪፆም ኣለዉ። ስለዚ ምክንያቱ ክልተ ሰለስተ ግዜ ሓደጋ እንተጋጢሙካ ኣብ ሓንቲ ኤርላይን ካምፓኒ ቢግ ዴንጀር እዩ ዘለዋ፣ ሰባት ኣይኣምንዋን እዮም። ስለዚ ብጣዕሚ ስክፍታ እዩ ዝፈጥር ዘሎ። እቲ ዘሕዝን ክፋል ድማ ዝበዝሐ ነፈርቲ ናይ ዓለምና ናቶም ስለ ዝኾነ በአን ኢና ፍላይ ንገብር ዘለና። So it's worth knowing ወይ ከዓ ክትፈልጦ ዝግባእ ሓበሬታ እዩ። It placed an order for 95 777 and 787 jets. The order is valued at $52 billion. What happens if going forward, Emirates stops ordering jets from Boeing? No airline wants to risk safety. No airline wants to lose customers or its ratings for that matter. Last month, the CEO of United Airlines spoke about Boeing's quote-unquote consistent manufacturing challenges. Scott Kirby said, and I'm quoting, "I think the MAX 9 grounding is probably the straw that broke the camel's back for us." What happens when American airliners lose trust in American Boeing? United, we told you, is already ካልእ CEO ናይ ዩናይትድ ትበሃል ናይ ኣሜሪካ ኤርላይንስ እውን ተመሳሳሊ እቲ ስክፍታ ኣብ ሓደ ዘይኮነ ኣብ ኩሉ ዘሎ ምዃኑን እቲ ናይ ኣሜሪካ ኤርላይንስ እዚ ቦይንግ ማለት እዩ፣ ናብ ሓደገኛ ኩነታት ይኸይድ ከም ዘሎ እዩ ዝገልጽ ዘሎ። Making plans for a future without Boeing's MAX 10 jets, the planes are years behind delivery schedule. Across the Atlantic, Europe's biggest airliner, Ryanair, said it was putting more of its engineers in factories that build Boeing planes. Ryanair also is one of Boeing's biggest customers, and it's now showing signs of losing trust in the plane maker. What the fall of Boeing means for American economy is the question. Boeing stocks are constantly in red. It has fallen over 17% in the last one month and 18% year to date. Boeing was once an emblem of American soft power. It is now an American headache. Boeing's history begins during the First World War, and ever since, the company and its home country have relied So ሓንቲ ካብተን ናይ ኣሜሪካ ኣይከን ካምፓኒስ እያ እዚኣ። ኣብዚ እዋን እዚ ግን ሂውጅ ሂውጅ ዲል ናይ ቦይንግ ማለት ተራ ካምፓኒ ኣይኮነን እዚ። ኣብ ኩሉ ኣብቲ ናይ ስፔስ ድዩ ኣብ ናይ ካልእ ድዩ ዓቢ ተራ ዘለዋ እያ። እቲ ኢንጂንስ ናታ ናብ ኩሉ ወታደራዊ ሓይሊ እውን እንተሪኢኻ ገለ ካብኡ ብዙሕ ብዙሕ ስፔር ፓርትስ ናቶም ኣብ ብዙሕ ዝኣቱ ካምፓኒ እዩ። ስለዚ ሂውጅ ኣሜሪካን ካምፓኒ ኣብ ሓደጋ ኣትዩ ዘሎ ማለት እዩ። ምሳኣ ብተሓሓዝ ኣብዚኣ ናይ ሚድያ ክምለስ ኢና ሕጂ። ለንቀነ ሚድያ ናይ ኣሜሪካ ጫቑጫቑ ክብል ቀንዩ ኣሎ። እንታይ ስለ ዘጋጠሞም እዩ እስከ ንርአ። Putin is trying to court the MAGA GOP in the United States. In fact, one of the leaders of the MAGA GOP is in Moscow tonight. It's the man you see here with the MAGA leader, Donald Trump. So CNN ከምኡውን CNBC, no, NBC ወላ CNBC መስለኒ፣ ከጉርዑ በቃ ብዙሓት እቲ ሊበራል ሚድያ ዝበሃል ወይ ድማ ሜይንስትሪም ሚድያ የጉርዕ ኣሎ። ስለምንታይ? እዚ ትርእይዎ ዘለኹም ዝስሕቕ ዘሎ ታከር ካርልሰን እዩ ዝበሃል፣ ኣብ ፎክስ ኒውስ ዝሰርሕ ዝነበረ፣ እንተኾነ ሓቅታት ክዛረብ ስለ ዝጀመረ ካብቲ ፎክስ ኒውስ ከም ዝሰጎግዎ፣ ክዓጽውዎ ከም ዝፈተኑን፣ እንተኾነ ኢሎን ማስክ ኣብ ትዊተር ስፔሻል ፕሮግራም ስለ ዝሃቦ፣ The Tucker Carlson Show ዝብል ኣለዎ። ብምሉኣቶም እቶም ሜይንስትሪም ሚድያ፣ ሲኤንኤኖም ገለመሊኦም ኩሎም ተኣኪቦም ክንዲ ናቱ ቪውስ ክህልዎም ኣይክእልን እዩ። ንዶናልድ ትራምፕ ኢንተርቪው ምስ ገበረሉ ልዕሊ 260 ሚልዮን ቪውስ ክረክብ ክኢሉ እቲ ኢንተርቪው ማለት እዩ። ስለዚ ልዕሊ ኩሉ ሚድያ ተሰማዕነት ዘለዎ ኣድቨርታይዝመንት ናቱ ኸ ሲኤንኤን፣ ቢቢሲ ንኻልኦት ኣይትስምዑ ናይ ሓሶት ሚድያ እዮም ዝብል ዘሎ ፎክስ ኩላቶም። ስለዚ ከምዚ እናበለ ነዊሕ ዳርጋ ሓቅታት ኣብ ምውፃእ፣ ሓቂ ምዝራብ ማለት ሎሚ ኮንስፒረሲ ቲዮሪስት እዩ ዝወፅእ ሽምካ። ስለዚ ሕጂ ድማ ናብ ራሻ ከይዱ ኣሎ። ናብ ራሻ ቅድሚ ምኻዱ ግን ብዙሕ ክስታት ኣብ ልዕሊኡ ይወርድ ኣሎ። እንታይ ኢሉ እዩ? እቲ ሜይንስትሪም ሚድያ ከጉርዕ ቀንዩ ኣሎ፣ ናብ ኣሜሪካ ክምለስ የብሉን ይብሉ ኣለዉ። ገለ ካብቲ ዝብልዎ ዘለዉ ክንሰምዕ። And Congress have been delaying additional aid to Ukraine since October. Today, House Republican leadership rejected any possibility of voting for the Senate's bipartisan compromise bill that would have provided funding for Ukraine, Israel, and the U.S. border. A package that, by the way, as a reminder, they themselves had the last few days in Moscow for some reason. So again, ብዛዕባ እዚ መገሻ ናቱ ብዙሕ የጉርዑ ኣለዉ። ቅድሚ ሕጂ ግን እዚ ሰብ እዚ ኣብ ፎክስ ከሎ ገለ ካብቲ ዘስጎጎ ሓቅታት እዚ ነይሩ። Excesses of American society, a few honest liberals still left. Maybe they've been, I don't know, in St. Bart's for the last 3 years and didn't realize that you can no longer exercise free speech in this country. One of them is a professor at Columbia called Jeffrey Sachs. So he went on Bloomberg the other day and was asked about the Nord Stream pipelines, and he decided to respond rationally. And he said, well, actually, there's quite a bit of evidence that the Biden administration was involved. But rather than follow up, the anchor, realizing that forbidden topics were being broached, oh, we're not allowed to talk about this, just shut down the segment. እንታይ ኢሉ? This is one of those things. ጀፍሪ ሳክስ ዝበሃል ኣብዚ የምፃልኩም እያ ነሳሕቲ፣ ሓደ ካብቶም ራሽናል ወይ ከዓ ሓቅታት ዘውፅእ እዩ። እውን ሓቂ ምውፃእ ሎሚ ገበን እዩ ኮይኑ ዘሎ ኣብ ሚድያ ናይ ኣሜሪካ ወይ ከዓ እዚ ኮርፖሬት ሚድያ ዝበሃል። ኣብ ኢንተርቪው ክዛረብ ከሎ ነቲ ናይ ኖርድ ስትሪም ካብ ራሽያ ንጀርመን ዝኸይድ ዝነበረ ፓይፕላይን ወይ ከዓ መስኖ ናይ ጋዝ መን እዩ ሃሪምዎ ዝብል ኤሮፓ ንዑ ክሓቱ ዘይክእሉ ሃገር እዮም። መን እዩ ሃሪምዎ? ራሽያ ሲ ትሕተ ቅርፂ ናታ ከተብርስ ኣይትኽእልን እያ። ቁሩብ ርእስኻ ትሓስብ ተኾይኑስ ክትበፅሖ ትኽእል ኢኻ። ጀፍሪ ሳክስ ግን እንታይ ኢልዎም? ሓደ ጭቡጥ ሓበሬታ ናይ ኣሜሪካ ጋዜጠኛ ከም ዝረኸቦ፣ ሲሞን ሂርሽ ዝበሃል ከም ዝገለፆ፣ ናይ ኣሜሪካ ናይ ባይደን ምምሕዳር ብዝገበሮ ሸረኽ ከም ዝተፈንጀረን እቲ መስኖ ብሰንኩ ክስበር ከም ዝኸኣለን ኢሉ ኣብ ሚድያ ናይ ብሉምበርግ ምስ ተዛረበ፣ ልክዕ ክዛረብ ከሎ ቆሪፆማ እታ ሰግመንት ኢሉ። እዚ ወዲ እዝን ድማ እዩ ንህዝቢ ኣሜሪካ ነቲ ሚድያ ከም ዘይኣምን ገይርዎ ዘሎ ኢሉ። ስለምንታይ? ሓቂ ንክሰምዕ ነቲ ህዝቢ ኣሜሪካ ዝዓፅውዎ ዘለዉ ካብ ሓቂ ንክሃድም ብሓሶትን ፕሮፓጋንዳን ከእምንዎ ስለ ዝፍትኑ ከም ዝኣመሰለ ሓቅታት ስለ ተዛረበ ካብ ፎክስ ከም ዝስጎግ ገይሮሞ ማለት እዩ። እቲ ፎክስ ከ ናይ ኮንሰርቫቲቭስ እዩ ዝበሃል። But not before Jeffrey Sachs said this. The destruction of the Nord Stream pipeline, which I would bet was a U.S. action, perhaps U.S. and Poland. This is All right, Jeff, we got to stop there. That's quite a statement as well. Why do you feel Absolutely. that that was a U.S. action? What evidence do you have of that? ሪኢኹም ዶ ከመይ ገይሮም ኩሉፍ ኣቢሎሞ ብዛዕባ እቲ ሓቂ ከውፅእ ምስ ጀመረ። Let's listen again. You got to stop there. That's quite a statement as well. Why do you feel Absolutely. that that was a U.S. action? What evidence do you have of that? Well, first of all, there's direct radar evidence that U.S. helicopters, military helicopters that are normally based in Gdansk, were circling over this area. We also had the threats from the United States earlier in this year that one way or another, we are going to end Nord Stream. You're not allowed to say these things. So, ብሓፈሻ ቅድሚ እቲ ምህራሙ እውን ባይደን ባዕሉ በቲ ወይ በቲ እቲ መስኖ እቲ ኖርድ ስትሪም ላይን ክዓፅዎ ምዃኖም ወይ ከቃፅሎ ምዃኖም ተዛሪቡ ነይሩ። ኣብ ፕረስ ኮንፈረንስ ከምኡ ኢሉ ነይሩ ባይደን። ስለዚ ኣሜሪካ ነቲ ናይ ራሽያ ምስ ጀርመን ዝነበርዋ ረብሓ ንምስባር እዩ ነይሩ እቲ ረብሓ። ንሳ ድማ ልክዕ ኣብታ ቀዳመይቲ ዕድል ዝረኽብዋ ጠረግ ኣቢሎማ። ሓደ ካብቲ ዝበሎ እዩ። እታ ቀንዲ ዝፀልዋ ምኽንያት ግን እዚኣ እያ። እቲ ሓቅታት ከም ዝተውፅእ ተኮይንካ ክፀልኡኻ ከም ፀላኢ ናቶም ክርእዩኻ ናይ ግድን እዩ። Like this. Ron DeSantis drops out after losing a few contests in a row. He simply runs out of money and has to head back to Florida. And at that point, liberal donors swing as a bloc behind Nikki Haley, giving her bottomless resources. That's already happening right now. And then critically, Donald Trump goes to jail. And at that point, bam, Nikki Haley wins the Republican nomination by default. Now, So እንታይ እዮም ዝብሉ ዘለዉ ኢሉ፣ ብሓፈሻ እቲ ፕላን ናቶም ነዚ ዶናልድ ትራምፕ ኣብ ስልጣን ክመፅእ ስለ ዘይደልይዎ ዘለዉ፣ ብሓፈሻ እንታይ ክገብሩ እዮም ነቶም መወዳድርቱ ዘለዉ? መጀመርያ እቲ፣ ኣክቹዋሊ ዶናልድ ትራምፕ ከም ቫይስ ፕሬዚደንት ክገብሮ እዩ እውን ይበሃል ነይሩ፣ ግን I don't think ታከር ካርልሰን ዝደሊ። ብሓፈሻ ግን ንዶናልድ ትራምፕ ሰብ ከም ዝደልዮ ዘሎ ፈሊጦም ኣለዉ። ምስኡ ትወዳደር ዘላ ኣብቲ ሪፓብሊካን ድማ ጓል እያ ኒኪ ሄሊ። ንሳቶም ድማ እቶም ኮርፖሬሽንስ ብድሕሪ መጋረጃ ንዓዮም ዝሕግዙ ዘለዉ። ስለዚ እቶም ኩሎም መቀናቅንቶም ካልኦት ዝነበሩ ከም በዓል ቪቬክ ድዩ ከም በዓል ዶን ሳንቶስ ዝነበሩ ኩሎም፣ ሮን ዶን ሳንቶስ፣ እሶም ምስ ተኣለዩ ነቲ ዶናልድ ትራምፕ እስር ቤት እትዮም ነታ ኒኪ ሄሊ ከምፅዋ እዮም። ጆ ባይደን ሰቪዞ ዝመርፆ የለን እናበለ እቲ ጌም እንታይ ከም ዝኾነ ነቲ ፕላን ይነግር ነይሩ። ሕጂ ራሻ ስለ ዝኸደ ጫው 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 ክብሉ ቀንዮም ኣለዉ። እዚ ወዲ እዝን ግን ካብቲ ሪያሊቲ ዲስኮኔክት ስለ ዝገበሮም እንታይ ይኸስሩ ኣለዉ? ህዝቢ ነቲ ናቶም ተቐባልነት እናነፀጎን እናጥፍኦን ይኸይድ ኣሎ። So now listen to ናይ ታከር ካርልሰን ንእሽተይ። Foolproof plan. A lot could go wrong. But at this point, it's the only plan. It's all that Democrats have. Joe Biden is going to have a very hard time getting reelected, much less serving another term. Yet the party cannot replace him because that would leave Kamala Harris, who is even more unpopular than he is. So there Thousands of mainstream journalists are being laid off in what's being called an extinction event for corporate journalism. Of course, for regular Americans, that all sounds pretty fantastic given those corporate ሓደ ሪፖርት ለንቀነ ዝወፀ እዩ። እንታይ ዝብል ዘሎ? ናይ ብሕቲ ናይ እዚ ኮርፖሬት ጋዜጣታት ናይ በዓል፣ ኣብ ብዙሓት ክጠቅስ እዩ፣ ሰራሕተኛታቶም ይሰጉ ኣለዉ። ስለምንታይ? ካብ ክሳራ ናብ ክሳራ ናብ ክሳራ ስለ ዝኸዱ ዘለዉ፣ ኣብ ቢዝነስ ክዕወቱ ስለ ዘይከኣሉ። እዚ ድማ it's actually good news። ንዘበናት ብሓሶትን ብምትላልን ንዓለም ሒዞማ ድሕሪ ምጽናሕ ኣብዚ እዋን እዚ በብሓደ ክጥፍሹ ጀሚሮም ኣሎ ማለት እዩ። Corporate journalists have become woke Marxist activists whose main purpose is gaslighting voters into the revolution. Meaning it might be a very good thing if those scribblers put away their keyboards and learn how to, say, install drywall. The pace is now quickening with last week's wide-ranging layoffs at the LA Times, once among America's most prestigious newspapers. They laid off 20% of their staff, including 115 journalists. So ንኣብነት LA ታይምስ ዝበሃል ሓደ ካብቶም ዓበይቲ ናይ ፅሑፍ ጋዜጣ ዝነበረ እዩ። ከባቢ 20% ወይ ድማ 115 ጋዜጠኛታት ሰጒጎም ኣለዉ። ስለምንታይ? ሰብ የንብበ የለን። ካብኣቶም ሓቂ ከም ዘይርከብ ፈሊጡ። እቶም ዓበይቲ ካልኦት ከ እንታይ የጋጥሞም ኣሎ? And including their entire DC bureau in an election year, along with gutting sports, tech, business, and even breaking news, media's traditional bread and butter. Meanwhile, BuzzFeed just shuttered its news division, which was once worth one point. ከምኡ ድማ እዚ ባዝ ሚድያ ዝበሃል እውን ሓደ ኣዝዩ ክሳብ 1.3 ቢልዮን ዝነበረ ቫሊ ናቱ ክሳብ ኣብዚ እዋን እዚ 98 ፐርሰንት ናይቲ ቫልዩ። ስለዚ እንታይ ማለት እዩ? ሰብ ጋዜጣ ከንብብ ከም ዘይደልን ኩላቶም እዞም ጋዜጣ ትርእይዎም ዘለኹም መዓልቶም ሓልዮም ካብ ጌም ክእለዩ ምዃኖም። እዚ ድማ ዋላ እቲ ቴሌቪዥን ስቴሽንስ በዓል CNN ብክሳራ ጥራይ ዳርጋ 10 ዓመት ገይሮም ኣለዉ፣ መኽሰብ ገይሮም ኣይፈልጡን እዮም። ዳርጋ ኣብ ጠልጠል እዮም በፂሖም ዘለዉ። That's why ንሳቶም ዓቕሊ ፅበት እዩ ዝዛረቦም ዘሎ። ሰብ እንታይ ይሰምዕ ኣሎ? ፖድካስት ይሰምዕ፣ ዩቱብ ይሰምዕ፣ ካልእ ኣብ ቲክቶክ ይሰምዕ፣ ካብ ካልኦት ኢንፍሉወንሰርስ ንሱ ዝኣምኖም ሰባት ልክዕ ከምዚ ካባና ትሰምዕዎ ዘለኹም ነቲ ንሳቶም ዝብልዎ ሓሶት ምዃኑ ካልኦት ሪያክት ይገብሩሉ። ስለምንታይ? መብዛሕትኡ እቲ ዝብልዎ ቅድሚ ሕጂ ዝብልዎ ዝነበሩን ሓሶት ካብ ታሪኽ እናተመርኮስካ እንድሕር መፂኻ ብጀካ ፕሮፓጋንዳ ነቲ ሰብ ክጠቅም ዝኽእል እዩ ዝብል ሓበሬታ ክህቡ ስለ ዘይደልዩ። ዋላ ኣብዚ ኣነ እቲ ናቶም ቪድዮ ከምፃልኩም ከለኹ ኣንፃር እየ ዝዛረብ። ስለምንታይ? እቲ ቪዥዋል ዘርእዩና ዘለዉ ስእሊ ክሳብ ክንደይ ነቲ ናቶም ናራቲቭ ናይ እስራኤል ተሪኻ ብተደጋጋሚ ኣብዚ ምፅኤልኩም ዓፅዮሞ ስለ ዝኾነ ሕጂ ከምፅኦ ኣይክእልን እየ። ብተደጋጋሚ ክሳዕ ክንደይ ነቲ እስራኤል ንክከላኸለሉ ክንደይ ከም ዝሓሰዉ ንዓለም ምሉእ ድማ እቲ ዝለዓለ ጥርዚ ናይዚ ምዕራባዊ ሚድያ ሓሶት ናቱ ኣብዚ ናይ ቃዛ ክበርህ ጀሚሩ። ቆልዓን ሰበይቲ እናሞተ ከሎ እስራኤላውያን እዮም ዝድንገፁ እናበሉ 10 ግዜ ነቲ ሰብ ከፅምዎ ምስ ጀመሩ እቲ ህዝቢ ኦ እዚኦም ጥዕና የብሎምን ኢሉ ቀቢፅዎም ማለት እዩ። እምበር ቅድሚ ሕጂ እውን ኩሉ ግዜ ከምኡ እዮም ነይሮም። እዚ ናይ ቃዛ ግን እቲ ዝለዓለ ስፖትላይት ዝረኸበ ስለ ዝነበረ መንእሰያት ድማ ብፍላይ እቲ ንእሽተይ ወለዶ እቲ ጀነሬሽን ዚ ዝበሃል ጠቕላላ ቴሌቪዥን ስለ ዘይርኢ ብቲክቶክን ብዩቱብን ስለ ዝኾነ እቲ ሓበሬታ ናቱ ዝመፆ ነቲ ናይ ሜንስትሪም ሚድያ ዝገብሮ ፕሮፓጋንዳ ብፍፁም ክዕወት ይከኣል። ዋላ ኣብ ኤሌክሽንስ ሕጂ ዲሞክራሲ ኣብ ዓቢ ሓደጋ ወዲቕና ኣሎ እዮም ዝብሉ ዘለዉ። ብቀደም ብቴሌቪዥንን ብገለን ገይሮም ፕሮፓጋንዳ ገይሮም ንሰብ ነቲ ዝደልይዎ ጥራይ ቅድሚ ዘምፅዎ ዝነበሩ ሎሚ ነቲ ቴሌቪዥኖም ሰብ ስለ ዘይርእዮ ዘታልልዎ ሰብ ስኢኖም። $3 billion and is now down 98%. Sports Illustrated just closed altogether. We've seen major layoffs at Time Magazine, Atlantic, The Washington Post, NPR, Bloomberg, and Condé Nast, which publishes The New Yorker and Vanity Fair. Even the New York Times cut 240 jobs after the Gray Lady lost tens of millions last year. In all, according to Axios, 20,000 media jobs were cut last year, which So እንታይ ይብለኩም ኣሎ? ጠቕላላ ከባቢ 20,000 ዝኸውን ሰራሕተኛታት ኣብ 2023 20,000 ዝኾኑ ጋዜጠኛታት ወይ ከዓ ሰራሕተኛታት ናይዚ ሚድያ ተሰጒጎም ኣለዉ። ስለዚ ሚድያ ዝበሃል a huge transformation እዩ ዝካየደሉ ዘሎ። ብጀካቶም ናይ ሃገር ሚድያ መንግስቲ ፋንድ ዝገብሮ እንተዘይኮይኑ እዚ ኮርፖሬት ሚድያ ዝበሃል ዝነበረ እናታለየ እዩ ዝኸይድ ዘሎ። ሰባት ሓበሬታ ሎሚ ካብ ዓበይቲ ፖድካስትስ ከምኡ እውን ካብ ካልኦት ቻነላት ኣብ ዝተፈላለየ ካብ ዝኣምንዎም ሰባት ክረድብል ካብ ዝኾኑ ሰባት ካብኣቶም እዩ ዝረክብ ዘሎ። That's why ድማ ንሳቶም ነቲ ጌም ንነዊሕ ዓመታት ዶሚኔት ገይሮሞ ነይሮም። ካብ መዓልቲ ናብ መዓልቲ እናተኣልዩ ዝኸዱ ዘለዉ። እዚ ድማ ፅቡቕ ዜና እዩ ንዓለምና፣ ሓቂ ንምዝራብ ፅቡቕ ዜና እዩ። ሕጂ ንመለስ እስከ ናብ ከም ወትሩ መዕፀዊ ናተይ ገለ ካብቲ ፅቡቕ ትምህርቲ ብዛዕባ እዚ ናይ ምዕራባዊ ዓለም ፕሬዚደንት ኢሳያስ ዝገበሮ ኢንተርቪውስ ንስማዕ እስከ። Let's listen. እንታይ ክግበር ከኣል? ሕጂ ኸ ናብ ከምዚ ዝኣመሰለ ኣናቋቲ መሊሱ ናብ ምርፃም ገፁ ዘምርሕ ሃዋሁ ንንመን ከርብሕ? እዚ ሕጂ ኣሰካፊ ናይቲ ጎደቦ ወይ ናይቲ ኔይበርሁድ ጉዳይ ኢልና ክንዛረብ ንኽእል። ብቐንዱ ግን ናይ ኢትዮጵያን ናይ ሱዳንን ሽግር ኣይኮነን። ሕጂ ነፍሲ ወከፍ ኣመልክት ጋዜጠኛታት፣ ሞያታት፣ ክኢላታት፣ ፈሊጣት መመፂኦም ዝዛረብሉ ዘረባ ኣለዎ። ኢትዮጵያ ከምዚ ኢላ ሳልሳይ ኣካል ኣሎ ነዚ ደፍኣሉ ዘሎ መመሊስካ ንዑ እናጓሃሃርካ እቲ ምንቋት ከም ዝሕይል ዝግበር ዘሎ ፀወታታት ብዘይካ እቲ ትሕዝቶ ዘለዎ ፍታሕ ክመፅእ ኣለዎ ኢልና ንዛረበሉ እዚ ጉዳይ እዚ ክሃድእ ዘለዎ ጉዳይ እዩ። ምኽኑይ ኣይኮነን። ኣብዚ እዋን እዚ ኣብዚ ጎደቦ ኣብ መንጎ ኢትዮጵያን ሱዳንን ዘባእስ ዝኾነ ይኹን ምኽንያት የለን። ኢትዮጵያን ሱዳንን ንገዛእ ርእሰን ኣብ ምስግጋር ኣብ መድረኽ ናይ ምስግጋር እየን ዘለዋ። ስለዚ ነቲ ምስግጋር ክሕግዝ ዝኽእል ናብ ዝሓሸ ባይታ ክወስዶም ዝኽእል ኩነታት ይኺዱ እሞ ድሕሪኡ ኮፍ ኢሎም ክፈትሕዎ ይኽእሉ እዮም። ካብ ናይዚ ዶብ ዝበሃል ዘሎ ናይ ፈሸካ ናይ ካልእ ከባቢታት ፀገም ዝዓበየ ዝምድና ናይ ክልቲኦም ህዝብታት ቀዳምነት ክወሃቦ ክእል ኣለዎ። እዚ ኣሎ ብከምዚ ዓይነት ኣከያይዳ እናነሃሃርካ እናጓሃሃርካ ኣብ ምንቋት ገፁ ከም ዝኸይድ መሊስካ ፅልኢ ምፍጣር ዝኾነ ምኽኑይነት የብሉን። ስለዚ እዞም ከምዚኦም ዝኣመሰሉ ብዞባ ዝቕልቀሉ ዘለዉ ሽግራት ኣተሓሕዝኦም ብኸመይ ክተሓዝ ክኽእል ኣለዎ? ሓደ እቲ ቀዋሚ ፖሊሲታት ኣለና። ብዘይክኡ ግን ብዘይ ስስዐ ብዘይ ፀወታ፣ መብዛሕትኡ ፀወታታት ምናልባት ናይ ባዶ እኩብ ፀወታ እዩ፣ ዚሮ ሳም እዩ። ነፍሲ ወከፍ ነናቱ እዩ። ኣነ ክልተ ከስር ኣነ ክልተ ከስብ እዩ፣ ክልተ ትኸስብ ኣነ ክልተ ከስር ዓይነት ኣከያይዳ ከምኡ ጌርካ ናይዚ ዞባ ሽግራት ክፍታሕ ስለ ዘይከኣል ንዕኡ ዝጥዕም ኩነታት ተፈጢሩ ንዕኡ ዝጥዕም ሃዋሁ ተፈጢሩ ኣብ ምቹእ ባይታ ናይ ምርድዳእ ብቅኑዕ ኣገባባት ወይ ድማ ሜቶዶሎጂ ወይ መንሃጅያ ወፂዎ ክፍታሕ ዘለዎ እዩ። እዚ ሕጂ ንሪኦ ዘለና ናይ ብሓቂ ኣነ it's an insult to our intelligence፣ ንኣእምሮናን ንሕልናናን ፀርፊ ጥራይ እዩ። ስለዚ ክንግደሰሉ ግቡእ እዩ። ዓቕሚ ይብልናን፣ ፅልዋ ይብልናን፣ ዓቕምና ንፈልጥ ኢና። ግን እቲ ምዕባለ ናይ ብሓቂ ኣሰካፊ ምዃኑ ጎሲኻዮ ዝሕለፍ ኣይኮነን። ስለዚ ኣነ እቲ መሰረታዊ ፖሊሲታትናን መርሓታትናን ምፍላጡ ንዕኡ ከም መወከሲ ኩሉ ግዜ ሒዝና ኣብ ውሽጢ እዚ ጎደቦ ንብሎ ዘለና ዝቕልቀሉ ሽግራት ብኸመይ መንገዲ ክፍትሑ ኣለዎም። ናይ ሶማል ጉዳይ ኢልካ ክመፅእ ይኽእል፣ ናይ ደቡብ ሱዳን ጉዳይ ኣሎ፣ ናይ የመን ጉዳይ ኣሎ፣ ካልኦት ዝተፈላለዩ ጉዳያት እውን ስለ ዘለዉ ኣነ ብህድኣት ብፅሩይ ወይ ድማ ቅኑዕ ሜቶዶሎጂ ፍታሕ ክርከበሉ ዘይክእል ነገር የለን። እቲ ሞዳግ እንታይ እዩ? ናይ ደገ ኣጀንዳታት ዝፀልዎ፣ ናይ ደገ ኣጀንዳታት መሊሱ ዝሕንክሮ፣ ናይ ውሽጢ መጋበርያ ክረክብ ከሎ ከዓ ናብ ዝኸፍአ ምጉህሃር ዝኸይድ ዓይነት ሽግራት ስለ ዝኾነ፣ ተስፋ ይቆርፅ እዩ እኳ ተዘይተባህለ ናይ ብሓቂ ዝያዳ ዝሓየለ ተበግሶታት ዝሓትት ጉዳይ እዩ። ምክንያቱ ከተወንዝፎ ወይ ፀግም እዩ ፍታሕ ኣይርከቦን እሞ ንግደፎ ኢልካ ሰጊርካዮ ክትከይድ ስለ ዘይከኣል፣ ብፍላይ ኣብዚ እዋን እዚ እዚኦም ጉዳያት እዚኣቶም እዚ ሕጂ ኣብ ኢትዮጵያ ዝምዕብል ዘሎ ኩነታት ኣብ ግምት ኣቲና፣ ፅባሕ ድሕሪ ፅባሕ ከይተወንዘፉ ናይ ብሓቂ ፍታሓት ክርከበሎም ክኽእል ኣለዎ። ምስኡ ግን ቀዳምነታት ክፍለጡ ክኽእሉ ኣለዎም። ቀዳምነታት ናይ ኢትዮጵያን ናይ ሱዳንን ኣብዚ እዋን እዚ ናይ ፈሸካ ሽግር ድዩ ወይ ናይ ዶብ ሽግር ድዩ? ንዕኡ ቀዳምነት ሂብካ ነቶም ካልኦት ቀዳምነት ክሕዙ ዘለዎም ጉዳያት ኣወንዚፍካ ክፍጠር ዝኽእል ምትሕልላኻት ከ ተመሊስካ ብሕላፍ ሰዓት ክእረም ይኽእል ድዩ? ስለዚ ኣነ እቲ ጉዳይ ንዓናን ንኸማና ዝኣመሰሉን እዚ ጉዳይ እዚ ገዳሲ ስለ ዝኾነ ናይ ሕላፍ ሰዓት ፍታሓት ክንደልየሉ ክንፅበየሉ ዘይብልና፣ ሕጂ ብዝተኻእለ መጠን ብዝሓየለ ንጥፈት ክንሰርሓሉ ዘለና ጉዳይ ናይ ዞባ እዩ። ምክንያቱ እዚ ኔበርሁድ ንብሎ ወይ ጎደቦ ንብሎ ጥጡሕ ሃዋህው እውን ድልዱል ባይታን ከይተመስረተሉ ገፊሕ ናይ ምትሕግጋዝ መደባት ክትፈጥር ቀሊል ነገር ኣይኮነን። ኣብ መንጎ ኤርትራን ሃገራት ማእከላይ ምብራቕን ብዝያዳ ድማ ወሽመጥ ዓረብ ክስርሓሉ ዝጸንሐ ንዝምድናታትና ዝምልከት ክስርሓሉ ዝጸንሐ ኣሎ። ካብቲ ጎደባዊ ናይ ጽቡቕ ጉርብትና ፖሊሲና ተነጺሉ እውን ክረአ ስለ ዘይከኣል፣ ምስዚ ብዝተኣሳሰር ኣብ ርእሲ ሰፊሕን ቀጻልን ርክባት ምስ ዝምልከተን ሃገራት፣ ላዕለዋይ ልኡኽ ስዑዲ ዓረብ ኣብ ዝሓለፈ ወርሒ ታሕሳስ ኣብ ኤርትራ ዑደት ገይሩ ነይሩ። ምስዘን ሃገራት እዚኣተን ኣብ ወፍርን ቁጠባዊ ምትሕብባርን ዝበጋገስ መደባት ኣሎ ዶ? ኣብ ጉዳይ ምውሓስ ጸጥታን ርግኣትን ዞባ ቀይሕ ባሕሪ ክምዕብል ወይ ከዓ ዝምዕብል ዘሎ ዝምድናታት ገስጋሱን እንታይ ይመስል? ሕጂ ናይተን ካልኦት ሓደ ብሓደ እውን ክንዛረበሉ ንኽእል ኢና፣ ግን ብናትና ናይ ወፃኢ ፖሊሲ ገምጋማት ስዑድያ ኣብዚ ጎደቦ ፍሉይ ቦታ ኣለዋ። ምስ ተቐዲመ ጠቐስክዎ ባላንስ ወይ ምውዳን ናይ እቲ ርግኣት ንነፍሲ ወከፍ ሃገር ናቱ ሚዛን ስለ ዝህብ ናይ ስዑድያ ሚዛን ቀሊል ኣይኮነን። ብኩሉ መለክዒታት ናብ ልምዓትን ናብ ወፍርን ናብ ንግድን ጥራይ ዘይኮነ ብምርግጋእ እውን ተጠሚትናዮ ቀሊል ቦታ ኣይኮነን። ስለዚ ምስቲ ጎደቦኣዊ ስትራቴጂና እቲ ምውዳን ክሕግዝ ካብ ዝኽእል ስዑድያ ግቡእ ቦታ ክትሕዝ ከላ እያ። ሕጂ ስዑድያ ግቡእ ቦታ ሒዛ ኣላ የላን ኢልና ኣብዚ እዋን እዚ ኣብ ከራኸሪ ርእስቲ ንኣቱ፣ ምክንያቱ ንፁር ስለ ዝኾነ ንዓና። ብዝተኻእለና መጠን ግን ነዚ ተራ እዚ ኣወንታዊ ሳዕቤናቱ ኣብቲ ጎደቦ ከም ዝሕይል ንምግባር ኣብ ኤርትራ ወፍሪ ምክያድ ወይ ኣብ ኢትዮጵያ ወፍሪ ምክያድ ወይ ኣብ ካልኦት ሃገራት ወፍሪ ምክያድ ጥራይ ዘይኮነ፣ ስዑድያ ብመጠን ዘለዎ ፀጋታት ኣብ ግምት እንተ ኣቲና ንዛረብ ኣለና ኮይና ዞባዊ ሓይሊ ጥራይ ኣይኮነን፣ ዓለማዊ ተዋሳኢ እዩ። ስለዚ እዚ ተራ እዚ ክነጣጠፍ ክኽእል ኣለዎ። ብግሁድ ብሕብእብእ ንዛረበሉ ወይ ንቐልዓለም ንሰግሮ ዘይኮነ እዚ ተራ እዚ ኣይፀንሐን። ንብዙሓት ረቋሒታት ኣብ ግምት ኣቲኻ መንፈዓትን ስንፍናን ናይ እቲ ንግስነት ኣይኮነን ትሕቶ። እዚ ሕጂ ብዝሓለፈ ውሑዳት ዓመታት ተቐልቀለ ኣከያይዳ ናይ ብሓቂ ተስፋ ዝህብ እዩ ኢልካ ክዝረበሉ ከኣል። ምክንያቱ ዝፀንሐ ኣከያይዳን እዚ ሕጂ ዝቕልቀል ዘሎ ኣከያይዳን ናይ ብሓቂ ምስ ዲናሚካውነቱ ነቲ ቦታ ኣደልዲሉ ኣብ ዞባ ዓብዪ ኣበርክቶ ክገብር ስለ ዝኽእል ኣብዚ ቀፃሊ ናይ ሓባር መረዳእታ ናይ ሓባር ገምጋማት ክህልውና ምእንቲ ቀፃሊ ርክባት ከነካይድ ፀኒሕና ናይ ብሓቂ ከዓ ፅቡቕ ሃዋህው እናተፈጥረ መፅእ ኣሎ ኢልና ክንዛረብ ንኽእል። እዚ ሕጂ ፅባሕ እንታይ ክርከብ ይኽእል ኣብ ወፍሪ ኣብ ንግዲ ኣብ ዝተፈላለየ ቁጠባዊ ምትሕግጋዛት ዘይኮነ ስዒቡ ዝመፅእ እዩ። ንግዳዊ ዝምድናታት ወፍሪ ቁጠባዊ ምትሕግጋዝ ቅድም ቀዳድም ግን መረዳእታና ኣብ ሓደ ባይታ ክኸውን ኣለዎ ወይ ክቀራረብ ኣለዎ ወይ ክጣበቕ ኣለዎ። ስለዚ ንዓና ኣብዚ እዋን ዝግድሰና እዚ ኣረዳድኣ እዚ ክንፈጥሮ ክንክእል ኣለና። እዚ ኣረዳድኣ እዚ ክንፈጥሮ ከዓ ብዝተፈላለየ ብልሓታት ናይ ኣቀራርባ ንግዝያዊ መክሰብ ንግዝያዊ ረብሓታት ዘይኮነ ንዘላቂ ርግኣት ናይ ዞባ ንብሎ ኣብ ክልተኣውን ኣብ ብዙሓውን ዝምድናታት ተራ ክብል ክኽእል ኣለዎ። እዚ ሕጂ ኣብዘን ዝሓለፋ ውሑዳት ዓመታት ዝፈጠርናዮ ምርድዳኣት ምስ ኩሉ ዕንቅፋታት ብደገ ዝመፅእ ይኹን ዋላ ካብ ውሽጢ ዝመፅእ ብዙሕ ሰጒምና ኣለና ክበሃል ይከኣል። ምናልባት ኣብ መወዳእታ ናይዚ ወርሒ ዝመፅእ ልኡኽ እውን ኣሎ። ከመይ ጌርና ናይ ብሓቂ እቲ መረዳእታ እናተቀራረበ ከይድ ኣብ ርእሲ ምህላዉ ንዕኡ ተግብር ወይ ተፍዒል ናይቲ ንገብሮ ዘለና ምርዳእ ከዓ ኣህልያ ወይ ሜካኒዝም ክህልዎ ስለ ዘለዎ ሜካኒዝም ካብ ሓደ ህሞት ስለ ዘይፍጠር ቀስ ብቀስ ቢልዲንግ ብሎክስ ነቲ ዝፍጠር ኣልያት ወይ ሜካኒዝምስ ንዕኡ ነብሎ። እዚ ከዓ መወዳእታ ኣብ ንፁራት ፕሮግራማት ፕሮጀክታት ዝቐንዐ ምትሕብባራት ትገብር። ሕጂ So ከምዛ ትሪእዋ ዘለኹም ነቲ ዞባ እዚ ቅድሚ ኣብ 2019 ዝነበረ ግዜ፣ 2021 ዝነበረ ግዜ ቅድሚ እዚ ሕጂ ዘሎ ኩነታት። ስለዚ እቲ ርድኢት ስትራተጂ ናቶም ከምዚ ሕጂ ንሪኦ ዘለና ሃንደበት ዝገብርዎ ዘሎ ዘይኮነስ ንነዊሕ ፕላን ዝገበርዎ ከም ዝኾነ እዩ ዘርእየካ፣ which is really brilliant. And I hope እቲ ሓሳባት እቲ ናይቲ ጂኦፖለቲካ ኣናብባ ናይቲ ዝኸድዎ ዘሎ መንገዲ ነዚ ሃገር ካብ ዘላቶ ዓዘቕቲ ወፂኣ ናብ ዝለዓለ ምዕባለ ክትወናጨፍ ትምኒት ናይ ኩልና እዩ። ናይ ሎም ኣርእስቲ ኣብዚ ክውድእ። ፕሊዝ ላይክ ግበሩ፣ ሰፖርት ግበሩ። ኣብታ ድራር ፎር ኣፍሪካ ከይድኩም ከዓ ሰብስክራይብ ግበሩ። ግዜ እንተረኺብኩም ምናልባት ዝጠቕመና እንተልኩም ኣብኡ እውን ዝጠቅም ክትረኽቡ ትኽእሉ ኢኹም እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለየ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊዝ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much.